ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ናይ ሰለስተ መድረኻት ዕምሪ ዘለዎ ውድድር ቻምፒዮን ዞባ ማእከል ሰንበት 11 ታሕሳስ ኣብ ከባቢ ሞኖፖሊዮ መጋረጅኡ ቀንጢጡ። ተቐዳደምቲ ዓበይትን ትሕቲ 23 ዓመትን 138 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብቲ ዕለት ክልተ ኢንተርሚዲየት ቅጽበታዊ ውድድር ናይ ነጥብን ናይ ግዜ ቦናስን ዘውህባ ተሰሪዕናሎም ነይረን። በዚ መሰረት ድማ ተቐዳደምቲ ፊሊሞን ተወልደ ብርሃን፣ ኢሳያስ ፍስሃየ፣ ሜሮን ግርማይ ሰለስቲኦም ናይ ውልቂ ብቐደም ተኸተል ኣብ መበል 46 ኪሎ ሜተር ተሰሪዓ ንዝነበረት ቀዳመይቲ ኢንተርሚዲየት ዝተዓወቱ ተቐዳደምቲ ክኾኑ እንከለዉ፣ ኣብ መበል 92 ኪሎ ሜተር ተሰሪዓ ንዝነበረት ካልኣይቲ ኢንተርሚዲየት እውን ተቐዳዳማይ ፊሊሞን ተወልደ ብርሃን እዩ ደጊሙ ተዓዊቱላ። ዩኤል ኣስመሮም ደንደን፣ ሚልክያስ ቅዱስ ኣስቤኮ ድማ ስዒቦም ተዓዊቶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ናይ ውልቂ ተቐዳዳማይ ኢሳያስ ውሂበ ንውድድሩ ብ3 ሰዓትን 29 ደቂቕን 49 ካልኢትን ብዝኾነ ግዜ ኣብ ሰዓት 40.7 ኪሎ ሜተር እናረገጸ ቀዳማይ ኮይኑ ክዕወት እንከሎ፣ ዓወት ክብሮም ካብ ኣስቤኮ፣ ሓበን ዕቑባዝጊ ካብ ደንደን፣ ሜሮን ተሸመ ብውልቂ፣ ዩኤል ኣስመሮም ካብ ደንደን፣ ኣሌክሳንደር ኢሳቅ ካብ ኤሪቴል፣ ሚልክያስ ማእከለ ካብ ኣስቤኮ፣ ሚካኤል ሃብቶምን ናሆም ገዛእን ክልቲኦም ሰምበል፣ ናሆም መኮነን ካብ ደንደን ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ጋንታ ደንደን ድማ ብ10 ሰዓትን 9 ደቂቕን 25 ካልኢትን ብዝኾነ ግዜ ቀዳመይቲ ኮይና ክትመርሕ እንከላ፣ ጋንታ ኣስቤኮ ብተመሳሳሊ ግዜ ትስዕባ። ጋንታ ሰምበል ድማ ብ14 ካልኢት ድሒራ ትስዕበን። ተቐዳደምቲ ደቂ ኣንስትዮ ኣብ ዘካየድኦም ናይ 89.3 ኪሎ ሜተር ኣብ ቀዳመይቲ ኢንተርሚዲየት ዝተዓወታ ተቐዳደምቲ ኣድያም ዳዊት ካብ ደንደን፣ ቅሳነት ወልደ ሚካኤል ካብ ሰራይር ሳዋ፣ ፌበን ሃይለ ካብ ዓራ ክዕወታ እንከለዋ፣ ኣብ ካልኣይቲ ኢንተርሚዲየት ዝተዓወታ ተቐዳደምቲ ድማ ቅሳነት፣ ኣድያም፣ ብርኽቲ ፍስሃየ ካብ ዓራ ተኸታቲለን ብምዕዋት ናይ 3፣ 2፣ 1 ነጥብን ግዜን ረኺበን። ኣብ መወዳእታ ኣብ ዘካየደ ቅጽበታዊ ውድድር ቅሳነት ወልደ ሚካኤል ካብ ሰራይር ሳዋ ንውድድራ 31.5 ኪሎ ሜተር ኣብ ሰዓት እናረገጸት ቀዳመይቲ ኮይና ክትዕወት እንከላ፣ ኣድያም ዳዊት ካብ ደንደን፣ ብረኽቲ ፍስሃየ ካብ ዓራግ፣ ዮርዳኖስ ርእሶም ካብ ደንደን፣ ሮዚና ብርሃነ ካብ ዓራግ፣ ሚዛን ሃብተ ሚካኤል ካብ ደቡብ፣ ፌበን ሃይለ ካብ ዓራግ፣ ዊንታ የማነ ካብ ደንደን፣ ኤልዳና በረኸት፣ ዲቦራ ዳንኤልን ክልቲኤን ካብ ደንደን ካብ ካልኣይቲ ክሳብ 10ይቲ ናይ መድረኽ ዓወት ኣመዝጊበን። ጋንታ ዓራግ ድማ ብ8 ሰዓትን 29 ደቂቕን 54 ካልኢትን ብዝኾነ ግዜ ንጋንታ ደንደን ብ2 ደቂቕን 25 ካልኢትን ፈልያ ትመርሕ ኣላ። ኣንጊሆም ውድድሮም ካብ ዝጀመሩ ተቐዳደምቲ ጁኒየር ደቂ ተባዕትዮ ኣብ ዘካየድዎም ናይ ኢንተርሚዲየት ውጽኢት ምስ እንርኢ ናይ ውልቂ ተቐዳዳማይ ኣማን ዓንዶም ቀዳማይ ኮይኑ ክዕወት እንከሎ፣ ሮቤል ዘርኡን መርሃዊ ዘሚካኤልን ክልቲኦም ናይ ውልቂ ስዒቦም ተዓዊቶም። ኣብ ዝቐጸለት ካልኣይቲ ናይ ነጥብን ናይ ግዜን እተውህብ ናይ ኢንተርሚዲየት ቅጽበታዊ ውድድር ድማ ኣማን ዓንዶም ደጊሙ ክዕወት እንከሎ፣ ዳንኤል ርእሶም ጋንታ ደቡብ፣ መርሃዊ ዘሚካኤል ብውልቂ ድማ ካልኣይን ሳልሳይን ኮይኖም ተዓዊቶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ቀዳማይ ሰይ ምሕረተኣብ ብውልቂ ንውድድሩ ብ2 ሰዓትን 34 ደቂቕን 19 ካልኢትን ብዝኾነ ግዜ ክዕወተሉ እንከሎ፣ ሳሙኤል ገብሪት ካብ ደንደን፣ ሳይሞን ሚካኤልን ህያብ ሃብቶምን ክልቲኦም ካብ ኤሪቴል፣ ሴም ሃብተ ሚካኤል ብውልቂ፣ ዳንኤል ቴድሮስን ሮቤል መሓርን ካብ ኣስቤኮ፣ ሮቤል ዳዊት ካብ ሰምበል፣ ናትናኤል ጎይትኦም ካብ ኣስቤኮ፣ ኣቤል ተኽለ ካብ ጋንታ ደቡብ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብጋንታ ድማ ጋንታታት ኤሪቴል፣ ኣስቤኮ፣ ሰምበልን ብ7 ሰዓትን 43 ደቂቕን 39 ካልኢትን ብዝኾነ ግዜ ብዘይ ዝኾነ ፍልልይ ተማሪሐን ኣለዋ። ብሓፈሻ ኣብዚ ናይ ቀዳማይ መድረኽ ውድድር ናይ ውልቂ ተቐዳዳማይ ፊሊሞን ተወልደ ብርሃን ብዘርኣዮ ኣንጸባራቒ ጸወታ ኣብ ክልተ ናይ ኢንተርሚዲየት ቀዳማይ ኮይኑ ብምዕዋቱ ካብ ብዙሓት ኣፍቀርቲ ቅድድም ብሽክለታ ናእዳ ኣትሪፉ። ኤርትራዊ ኣትሌት ክብሮም ገብረዝጋብሄር ሰኑይ 12 ታሕሳስ ኣብ ማላጋ ስጳኛ ኣብ ዝተኻየደ ውድድር ማራቶን ሓምሻይ ደረጃ ብምሓዝ ምስ ቀዳሞት ብሉጻት ሓሙሽተ ብምዃን ውድድሩ ዛዚሙ። ኣትሌት ክብሮም ገብረዝጋብሄር ኣብዚ ሓያላት ተቐዳደምቲ ዓለምና ዝተሳተፎ ውድድር ንውድድሩ ብ2 ሰዓትን 9 ደቂቕን 48 ካልኢትን ብምዝዛም እዩ ሓምሻይ ደረጃ ሒዙ ውድድሩ ዛዚሙ። እዚ ከምዚ ኢሉ እንከሎ፣ ኣብ ናይ ፍርቂ ማራቶን ናይ ደቂ ኣንስትዮ ውድድር እውን ኤርትራዊት ፈረንሳዊት ኣትሌት መቕደስ ወልዱ ቀዳመይቲ ኮይና ተዓዊታ። መቕደስ ወልዱ ክብረ ወሰን ፈረንሳ ብዝሰበረ ግዜ ብ1 ሰዓትን 8 ደቂቕን 25 ካልኢትን ብምዝዛም እያ ቀዳመይቲ ኮይና ተዓዊታ። ናይ ዝሓለፈ ዓወት ቢንያም ግርማይ ምስ ናይ ሞሮኮ ዓወት ተዛሚዱ። ዕለት 15 ወርሒ 5 2022 ኣብ ገጻት ኤውሮጳውያን ሜድያታት ዝዓበየ ዜና እንተነይሩ፣ ኤርትራዊ ተቐዳዳማይ ብሽክለታ ቢንያም ግርማይ ንፈለማ ግዜ ኣብቲ ሓደ ካብ ዝዓበየ ውድድራት ዓለምና ዝኾነ ጂሮ ዲኢታልያ ዝተዓወተ ጸሊም ኣፍሪቃዊ ኮይኑ ዝብል ዜናታት ተጋዊሑ። እዚ ዓወት ድማ ንኹሉ ኣፍሪቃዊ ሓበን ኩርዓት ኮይኑ ኣብ ታሪኽ ተመዝጊቡ ይርከብ። እንሆ ድማ ሞሮኮ ናብ ፍርቂ ፍጻመ ብምሕላፋ ኣብ ታሪኽ ኩዕሶ እግሪ ዓለም ንኣፍሪቃ ሓድሽ ታሪኽ ኣመዝጊባ። እዚ ናይ ቢንያምን ሞሮኮን ዓወታት ብዙሓት ጸበብቲ ዓሌታውያን ክኸውን ይኽእል እዩ ዝብል ግምት ኣይነበሮምን። ግን ኮይኑስ እቲ ሓቂ ዋላ ዕረ እናጠዓሞም ክቕበልዎ ተገዲዶም ኣለዉ። ግጥማት ፍርቂ ፍጻመ ውድድራት ዋንጫ ዓለም ሰሉስ 13 ታሕሳስ ብግጥም ክሮኤሽያ ኣንጻር ኣርጀንቲና ክቕጽል እዩ። ኣርጀንቲናን ክሮኤሽያን ኣብ ታሪኸን ኣብ ውድድራት ዋንጫ ዓለም ኣብ ክልተ ኣጋጣሚታት ተራኺበን ኣለዋ። ኣብ 1998 ኣርጀንቲና 1-0 ክትዕወት እንከላ፣ ኣብ 2018 ድማ ክሮኤሽያ 3-0 ተዓዊታ። ኣርጀንቲና ኣብዚ ግጥም እንተተዓዊታ፣ ኣብ ታሪኻ ንሻድሻይ ግዜኣ ናብ ፍጻመ ጸወታ ዋንጫ ዓለም ክትሰግር እያ። ኣርጀንቲና ካብ ግጥማት ፍርቂ ፍጻመ ተገሊፋ ኣይትፈልጥን። ጀርመን ናብ ፍጻመ ሸሞንተ ግዜ ብምሕላፋ ክብረ ወሰን ሒዛ ዘላ ሃገራዊት ጋንታ እያ። ክሮኤሽያ ኣብ ዝሓለፈ ዋንጫ ዓለም ናብ ፍጻመ ሰጊራ ምንባራ ዝፍለጥ እዩ። ንኣርጀንቲና ረቲዓ ናብ ፍጻመ ምስ እትሰግር ድማ ራብዐይቲ ኤውሮጳዊት ሃገር ኣብ ተኸታታሊ ውድድራት ዋንጫ ዓለም ናብ ፍጻመ ዝሓለፈት ክትከውን እያ። ጥልያን ኣብ 1934 ከምኡውን ኣብ 1938፣ ሆላንድ ኣብ 1974 ከምኡውን ኣብ 1978፣ ጀርመን ኣብ 1982፣ ኣብ 1986 ከምኡውን ኣብ 1990 ብተኸታታሊ ናብ ፍጻመ ሓሊፈን ምንባረን ዝዝከር እዩ። ንብራዚል ብፍጹም ቅላዕ ረቲዓ ናብዚ መድረኽ በጺሓ ዘላ ክሮኤሽያ ንኣርጀንቲና እውን ምስ እትረትዓ ካልኣይቲ ሃገር ንብራዚልን ኣርጀንቲናን ኣብ ሓደ ውድድር ዋንጫ ዓለም ዝገለፈት ሃገር ክትከውን እያ። ጀርመን ኣብ ዋንጫ ዓለም 2014 ንክልቲኣን ላቲናውያን ሃገራት ካብቲ መድረኽ ገሊፋተን ምንባራ ዝዝከር እዩ። ኣርጀንቲና ኣብ ዝሓለፈ ሸውዓተ ርክባ ኣንጻር ኤውሮጳውያን ሃገራት ኣብ ዋንጫ ዓለም ሓንሳብ እያ ተዓዊታ። ኣብ ሳልሳይ ናይ ምድብ ግጥማ ንፖላንድ 2-0 ረቲዓታ። ኣብ ሰለስተ ተረቲዓ፣ ኣብ ሰለስተ ድማ ማዕረ ተፈላልያ። ክሮኤሽያ ኣብ ዝሓለፉ 10 ግጥማት ኣውዲቃ ምሕላፍ ውድድራት ዋንጫ ዓለም ሸቶ ካብ ምምዝጋብ ተጸጊማ ኣይትፈልጥን። ኣርጀንቲና ኣብ ዋንጫ ዓለም ቀጠር ዛጊት ኣካይዳቶም ካብ ዘላ ሓሙሽተ ግጥማት ኣብ ኩሎም ቀዲማ ሸቶ ኣመዝጊባ። ካብዚ ብተወሳኺ 12 ካብ 13 ንኣርጀንቲና ዝተመዝገባ ሸቶታት ኣብ ካልኣይ እብረ ዝተቖጸራ እየን። ክሮኤሽያ ኣብ ዋንጫ ዓለም ኣርባዕተ ግዜ ናብ ፍጹም ቅላዕ ክትምራሕ እንከላ ኣብ ኩሎም ድማ ተዓዊታ ናብ ዝቕጽል ዙርያ ሓሊፋ። ኣርጀንቲና ኣብ ሓሙሽተ ብፍጹም ቅላዕ ኣብ ዝተዛዘመ ጸወታ ብምዕዋታ ክብረ ወሰን ሒዛ ዘላ ሃገራዊት ጋንታ እያ። ሊዮኔል ሜሲ ኣብዛ ግጥም ተተሰሊፉ ብ25 ግጥማት ኣብ ውድድራት ዋንጫ ዓለም ዝበዝሐ ግጥም ዘካየደ ተጻዋታይ ተባሂሉ ምስ ሉተር ማቲያስ ክመዓራረ እዩ። ሜሲ ኣብዛ ግጥም ሓንቲ ሸቶ ምስ ዘመዝግብ ድማ ብ11 ሸቶታት ናይ ኩሉ ግዜ ብሉጽ ኣመዝጋቢ ሸቶ ሃገራዊት ጋንታ ኣርጀንቲና ኣብ ውድድራት ዋንጫ ዓለም ክኸውን እዩ። ካብዚ ብተወሳኺ ሜሲ ኣብዛ ጸወታ ሓንቲ ንሸቶ ቀረብ ምስ ዝገብር ድማ ምስቲ ብዲያጎ ማራዶና ተታሒዙ ዘሎ ሸሞንተ ቀረብ ኣብ ዋንጫ ዓለም ክመዓራረ እዩ። ሊዮኔል ሜሲ ኣብ ሰለስተ ውድድራት ዋንጫ ዓለም ሸቶን ቀረብን ኣበርኪቱ። ድሕሪ 1966 ኣብ ኣርባዕተ ግጥማት ሸቶን ቀረብን ዝገበረ ተጻዋታይ የለን። ኣካፋሊ ክሮኤሽያ ሉካ ሞድሪች ኣብ 17 ግጥማት ዋንጫ ዓለም ብምጽዋቱ ናይ ኩሉ ግዜ ዝበዝሐ ግጥማት ዋንጫ ዓለም ዘካየደ ክሮኤሽያዊ ክኸውን በቒዑ እዩ። ካብዚ ብተወሳኺ ሞድሪች ኣብ ዝሓለፉ ሓሙሽተ ግጥማት ክሮኤሽያ ብቐዋምነት ተሰሊፉ እዩ። ኣብ ግጥም ኣንጻር ኣርጀንቲና ምስ ቀዳሞት 11 ምስ ዝስለፍ ራብዓይ ተጻዋታይ ኣብ 37 ዓመት ዕድሚኡ ኣብ ሽዱሽተ ተኸታተልቲ ግጥማት ዋንጫ ዓለም ዝተሰለፈ ተጻዋታይ ክኸውን እዩ። ኣቐዲሞም ብራዚላዊ ኒልቶን ሳንቶስ ኣብ 1962፣ ኢጣልያዊ ዲኖ ዞፎ ኣብ 1982፣ እንግሊዛዊ ፒተር ሽልተን ድማ ኣብ 1990 ነዚ ክብሪ በጺሖሞ ዝጸንሑ ተጻወትቲ እዮም። ኣጥቃዓይ ሊቨርፑል ብራዚላዊ ሮበርቶ ፊርሚኒዮ ኣብ ራዳር ስዑዳዊት ክለብ ኣል ነስር ኣትዩ ከም ዘሎ ዘ ሚረር ሓቢራ። ዝመጽእ ክረምቲ ምስ ሊቨርፑል ዝነበሮ ውዕል ዘብቅዕ ፊርሚኒዮ ድሕሪ 7 ዓመታት ካብታ ጋንታ ናይ ምውጻእ ተኽእሎታት ከም ዘለዎ ይንገር። ብመሰረት ዘ ሚረር ስዑዳዊት ክለብ ኣል ነስር ሰፍ ዘይብል ዓመታዊ መሃያ ሰሊዓ ነቲ ኣብ ሊቨርፑል ቀዋሚ ቦታ ክረክብ ተጸጊሙ ዝርከብ ፊርሚኒዮ ናብ ማእከላይ ምብራቕ ንምምጽኡ ሓሊና ትሰርሕ ከም ዘላ ገሊጻ። ኣብዚ ብሰንኪ ውድድራት ዋንጫ ዓለም ተቋሪጹ ዝርከብ ፕሪምየር ሊግ እንግሊዝ፣ ፊርሚኒዮ ኣብ 13 ግጥማት እታ ጋንታ ክስለፍ እንከሎ ሸውዓተ ሸቶ ጥራይ እዩ ኣመዝጊቡ። ፊርሚኒዮ ኣብዚ እዋን ኣብ ሊቨርፑል ነቲ ቅድሚ ዝተወሰኑ ዓመታት ብሒትዎ ዝነበረ ቀዋሚ ኣሰላልፋ ስኢኑሉ ኣብ ዘለወሉ እዋን፣ ዳርዊን ኑነዝን ዲያጎ ጆታን ዝኣመሰሉ ኣጥቃዕቲ እታ ጋንታ ነቲ ቦታ ብዝግባእ የድምዕሉን እኹል ናይ ጸወታ ግዜ ይረኽቡን ብምህላዎም፣ እቲ ብራዚላዊ ናብ ቀዋሚ ኣሰላልፋ እታ ክለብ ክምለሰሉ ዘሎ ተኽእሎ ዝተሓተ እዩ። እቲ ኣብ ዝሓለፈ እዋናት ንክርስቲያኖ ሮናልዶ ዓመታዊ 173 ሚልዮን ፓውንድ ክትከፍሎ ወጢና ዝነበረ ስዑዳዊት ክለብ ኣልነስር ድማ ንህሉው ኩነታት ፊርሚኒዮ ኣብ ሊቨርፑል ትከታተሎ ከም ዘላ ሚረር ጽሑፋ ዛዚማ። ካብ ዜናታት ሊቨርፑል ከይወጻና ኣብ ክረማት ካብ ዩቬንቱስ ብልቓሕ ዘፈረመቶ ብራዚላዊ ኣከፋፋሊ ኣርቱር ሜሎ ካብ ዝነበሮ ማህረምቲ ሓውዩ ናብ ስሩዕ ጸወታታት እታ ጋንታ ክምለስ ተቓሪቡ ከም ዘሎ ደይሊ ሜይል ኣፍሊጣ። ካብ ዩቬንቱስ ናብ ሊቨርፑል ድሕሪ ምጽንባሩ ኣብ ሓንቲ ግጥም ጥራይ ክስለፍ ዝኸኣለ ኣርቱር ሜሎ ኣብ ወርሒ ጥቅምቲ ብዝገበሮ መጥባሕቲ ንደሓር ዛጊት ኩዕሶ ክትንክፍ ኣይከኣለን። ብመሰረት ጸብጻብ ደይሊ ሜይል ኣርቱር ሜሎ ናብ ስሩዕ ልምምድ ንክምለስ ናይ ክልተ ሳምንታት ግዜ ከም ዘድልዮን ናብቲ ክለቡ ሊቨርፑል ልምምድ ተካይደሉ ዘላ ዱባይን ኣምሪሑ ከም ዘሎ ገሊጻ። ሓካይም እታ ጋንታ እውን ንቕልጡፍ ምምሕያሽ ሜሎ ብምግላጽ ኣብ መወዳእታ ወርሒ ጥሪ ናብ ስሩዕ ጸወታ ክምለስ ምዃኑን ሓቢሮም። ካልእ ተጻዋታይ እታ ጋንታ ሉዊስ ዲያዝ እውን ካብቲ ዘጋጠሞ ናይ ብርኪ መጉዳእቲ ተመሊሱ ብምህላው ምስ ናይ ሜሎ ዜና ተሓዊሱ ነታ ብመስመር ተጻወቲ ክትሳቐ ዝጸንሐት ሊቨርፑል እፎይታ ዝፈጥር ምዃኑ ምስታ ጋንታ ቅርበት ዘለዎም ወገናት ይገልጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።